ህዝብን አብ ህዝቢ ናይ ህዝቢ ህዝቢ ድልድል ካና ታሪክ ናይ ንሽቶ ዓቢ ኤሪሳት ኤሪሳት ድምፅ ውፁዓት ድምፅ ዕቡሳት ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮና ዝዓዘዘ ሰላምታ ናይ ብፃሕኩም ሎሚ ቀዳም 2/11/2019 ኣብ ውሽጥን ወፃእን ኮንኩም መደባትና እትከታተሉ ኩልኹም ከመይ ትውዕሉ ንሎሚ ብመገዲ ሳተላይት ቴሌቭዥን ኣብ ኤሪሳትን ብመስመር ናይ ዩቱብ ቻነልና ኣብ መስትያት ቤትናን ነቲ ትማሊ ብስርዓት ህግደፍ ንክፍሊ ስለይ ኣሜሪካን እስራኤልን ንምጥቃን ዝወፀ መግለፂ ክንርኢ ኢና ምሳኹም ዘለኹ ናይዚ መደብ ኣዳላውን ኣቕራብን ዘካርያስ ክብሪ ኣበይ ንምሉእ ትሕዝትኡ ድሕሪ ዝሓፀር መሰጋገሪት ክንምለሰኩም ኢና ኣይተርሐቑ አምነስቲ ኢንተርናሽናልን ሂውማን ራይት ዎችን ዝተባህሉ ኣብ ግህሰት ሰብኣዊ መሰላት ዝነጥፉ ክልተ ኣህጉራውያን ውድባት ካብ ጥንቲ ጥቅምቲ ብስርዓት ህግደፍ ኣዝዮም ተጸላእትን ተነቀፍትን ትካላት እዮም ኣብ ኤርትራ ዘሎ ምልካዊ ስርዓት ነዘን ውድባት ብተደጋጋሚ ካብ ስልጣነይ ክዓልዋን ፈቲነን እናበለውን በብእዋኑ ክኸሰን ጸኒሕ እዩ ትማሊ ግን ካብኡ ሕልፍ ብዝበለ ንማእከላይ ወክል ስለያ ኣሜሪካ ንሲኣይኤን ንኽፍሊ ስለያ እስራኤል ሞሳድን ኣብ 2011 ዓመተ ምህረት ካብ ስልጣን ክዓልውኒ ይመሻጠሩለይ ነይሮም እንሆ ድማ መርትዖ ሒዘ ቀሪበለኹ ክብል ሓድሽ መግለፂ ኣውፅኡ እቲ ዝወፀ መግለፂ ካብቲ ስርዓት ግደፍ ቅድሚ ሕጂ ብዛዕባ ኣሜሪካን ወያንን ዝነግሩና ዝነበሩ ወላሓንቲ ሓድሽ ነገር የብሉን እቲ ምስጢራዊ ዝተባህለ ሰነድ ምስጢራውነቱ ኣበይ እዩ ኢልካ ክትፍትሾ ትፍትን እሞ ካብቲ ን20 ዓመታት ዝሰማዕናዮ ታሪክ ፍሉይነት ትስእነሉ እተን ክስታት ንሰኒን መሬትና ተወሪርና ዶብና ከይሕንፀፅ ዓለም ምሕጋዝ ኣብያትና ዘይፍትሓዊ ማዕቀብ ወሪዱና ወያነ ሓሲዶምና ዝብለ ሓረጋት ንህዝቢ ኤርትራ ዕልቕልቕ ክሳዕ ዝብሎ ብስርዓት ህግደፍ ክደጋገማ ዝፀንሓ ቃላትን ኣብ ሕጂ በፂሐን ከዓ ምስጢራውያን ክኾና ኣይክእላንን እቲ እስራኤል ከተሰይጥነና ፈቲና ዝተባህለ እሞ ከዓ ካልእ መርመም ዘረባ እዩ መንግስቲ ስርዓት ህግደፍ ደኣ ሰይጣን ምሸውዓተ ቐርኑ ካብ ዝኸውንን ሰይጣናዊ ምሕደርኡ ብህዝቡን ብዓለምን ካብ ዝፍለጥን እኮ ነዊሕ ገይሩ እዩ ስለምንታይ ሕጂ እስራኤል ንሓቀኛ ምስሊ ስርዓት ህግደፍ ምግላፃ ተሓታቲት ትኸውን እቲ ሲኣይኤ ኣብ ኬንያ ተኣኪቦም ኣብ ልዕለይ ዝመኸርዎ ግናይ ምኽርን ካብ ስልጣነይ ክዓልውን ሓሲቦም ኢሉ ብመልክዕ ምስጢራዊ ሰነድ ዘቕረበልና ፅሑፍ ግን ካብ እዩ ተረኺቡ ክፍሊ ስለያ ስርዓት ህግደፍ ካብ ናይ ሲኣይኤን ሞሳድን ንላዕሊ ረቂቕ ኮይኑስ ክሳብ ናብቲ ምስጢራዊ ኣኼባ ዝካየደሉ ክፍሊ ሰሊኹ ብምእታው ድዩ ነዚ ሓበሬታ ረኺብዎ ዝገርም እዩ ስርዓት ህግደፍ ካበይ ዘጥረዮ ዓቕምን ቴክኖሎጂን ተጠቒሙ እዩ ምስጢራት ስለያ ኣሜሪካን እስራኤልን ክረክብ ክኢሉ ብሓቂ ድዮም ከ ኣሜሪካን እስራኤልን ተሓጋጊዞም ንስርዓት ህግደፍ ካብ ስልጣን ምዕላውሲ ኢኖም ፍርዲ ናባኹም ናብ ተኸታተልቲ ንገድፎ ኣብቲ መግለፂ ስርዓት ህግደፍ ግን ሓንቲ ባህ እትብለካ ቃል ተፃሒፋላ እታ ምልእቲ ሓሳብ ከምዚኣ ትንበብ ድሮ ኣብ መንእሰያት ኤርትራ ብፍላይ ኣብ ውሽጢ ኤርትራ ዕውት ናይ ሕፅበት ኣእምሮ መስርሕ ይካየድ ኣሎ ኣብ ወፃኢ ዝርከቡ ደለይቲ ለውጢ ኤርትራውያን ከዓ ምስዚ ሓሳብ እዚ 100/100 ዝሰማምዑ ኮይኖም ገሊኦም ምሁራት ገለ ናይ ቢዝነስ ሰባት ገለ ድማ ናይ ሃይማኖት ሰበኽቲ ይርከብዎም ይብል ስርዓት ህግደፍ ኣብ መዋእሉ ንፈለማ እዋን ነቶም ወያነ ከዳዓት ዝብሎም ተቃወምቱ ደለይቲ ለውጢ ኤርትራውያን ክብል ፀዊዕዎም ኣሎ ቅድሚ ሕጂ ስርዓት ህግደፍ ንሕና ሓደ ልቢ ሓደ ህዝቢ ኢና ተቃውሞ የብልናን እዞም ዝቃወሙ ዓጋሚ እዮም እዩ ዝብል ነይሩ ሕጂ ግን ደለይቲ ለውጢ ዝበሃሉ ኤርትራውያን ከም ዘለው ተኣሚኑ ኣሎ እቲ መግለፂ ካብ ዝቐፂሉ ሕሪት ጋንታ ኤርትራ ኣብ ኬንያ ዕቑባ ንኽትሓትት ሲኣይኤ ሰሪሑ ኢሉና ሓቂ ሓይሽ ነዚ ክኣምን ዝኽእል ጥዑይ ኣእምሮ ዘለዎ ኤርትራዊ ዘሎ ይመስለናን ሕሪቲ ጋንታ ኤርትራ ኣብ 2011 ጥራሕ ኣይኮነትን ኣብ ደገ ዕቑባ ሓቲታ ዓመት ዓመት ኣብ ዝካየድ ግጥማት ኣብ ዝተፈላለያ ሃገራት ተፃወትና ብዝረኸብዎ ወርቃዊ ዕድል ተጠቒሞም ዕቑባ ምስሓተቱ እዮም ኤርትራ ኣብ ዝሓለፈ ወርሒ ከይተረፈ ኣብ ኡጋንዳ ዕቑባ ዝሓተቱ ተፃወትቲ ኣለውዋ ተወሳኺ ኣሜሪካ ወሪድዋ እስራኤል ኣበይን መዓስን ረኺባ እያ ንተፃወቲ ኩዕሶ ህደሙ ዝበለቶም ስርዓት ህግደፍ ኣብቲ ናይ ምስጢራዊ ሰነድ ዝበሎ ልቢ ወለዳዊ ፅሑፍ
መንስያ ኤርትራ ብብዝሒ ናብ ሃገራት ምዕራብ ክፈልሱ ዝገበራ ሃገራት ኣሜሪካን እስራኤልን ብመንገዲ ናይ ሰላያት ካላትን ኣቢለን እየን ኢሉና በሉስከ ንማዕተብኩም መፍረዱ ንዓይን ንዓኻትኩምንሲ ኣብ ኤርትራን ከለና እንታዋይ ኣሜሪካውን እስራኤላውን እዩ ሓቢሉ ሓባቢሉ ካብ ሃገርና ውፅኢና ኣበይ ከምስ ረኸብናዮም ንሕና ካብ ሃገርና ዘውፃና ቀንዲ ምኽንያት ሕማቕ ምሕደራ ስርዓት ግደፍ ዕቕ ስለ ዝበለና እዩ መወዳእታ ዘይብሉ ጉድድ ዕስክርና ግህሰት ሰብኣውነት ተስፋ ዘይብሉ መጻኢ ባርነትን ንሱ ዝፈጠሮ ሕሉፍ ድኽነትን ሃገርና ገዲፍና ናብ ካልእ ቦታ ከይድና ህይወት ክንፍትኖ ተገዲድና ናይዚ ተሓታቲ ከዓ ብቐንዱ ስርዓት ግደፍ እምበር ኣሜሪካን እስራኤልን ኣይኮናን እቲ ዝወፀ መግለፂ ብዓብኡ ንኣሜሪካን እስራኤልን ዝዳፈር መግለፂ ክነሱ ስርዓት ግደፍ ንመንፈሪሑ ክርዳእና ብዘይክእል መልክዑ ዝርዝር ኣስማት ናይቶም ነዚ ሽርሒ ክፍፅሙ ዝተዓሰቡ ዝበሎም ኤርትራውያንን ወፃእተኛታትን ብርድኡ ምኽንያታት ክገልፆ ኣይደልን ኢሉና ብዝኾነ ግን እዚ ናይ 2011 ዝተባህለ ሰነድ ሕጂ ከም ሓድሽ ፍፃሜ ብደረጃ መግለፂ ክወፅእ ዝተደለየሉ ምኽንያት እንታይ እዩ ንሕና ካብ ናይ ሲኣይኤን ሞሳድን ዝሕይል ዓቕሚ ስለያዊ ትካል ኣለና ንምባል ድ ወይስ ስልጣን ህግደፍ ኣሜሪካን እስራኤልን ተሓባቢረን እውን ክንቕንቆኦ ዘይክእላ ሓያል ወንበር እዩ ንምባል እዩ ኣይተረዳእናን ብዙሕ ከይመርመርና ብድብድቡ ግን ካብቲ መሰረታዊ ጠለባት ህዝቢ ኤርትራ ንምህዳምን ነቲ ኣብ ኤርትራ ዝተገብረን ዝግበር ዘሎ ግፍዕታትን ናብ ካልኦት ንምልጋብ እዩ ህዝቢ ኤርትራ ሕጅስ ኩሉ ሓሊፉ ምስ ኢትዮጵያ እውን ዕርቂ ተረኺቡ ደጊም ናይ ፖለቲካ እስራትና ዝፍትሕሉ ናብ ቅዋማዊት ሃገር እንስተጋገረሉ ካብ ወተሃደራዊ ስቪላዊ ህይወት እንጅምረሉ ሓድሽ ምዕራፍ እንግንፅለሉ እዋን ኣኺሉ ኣብ ዝበለሉ ተመሊሶም ዝኣረገ ናይ 20 ዓመታት ዜማ ፅልእን ፕሮፓጋንዳን ክነዝሕሉ ብጅማሮም መርኣያ ንዕቀቶም እዩ እምበር ሎሙዶ ደኣ ሓደሽቲ ፀላእት እናፈጠርካ ተመሊስካ ኣብ ኮለሊእቶ እዩ ድሓር ከኣሲ ስርዓት ህግደፍ ምስ ኣሜሪካን እስራኤልን ክመላለስ ዓቕሚ ዘይብሉ ንእሽተይ ስለ ዝኾነ ነዘን ናይ ዓለምና ዝሓየላ ሃገራት ብተዘዋዋሪ መገዲ ብመንገዲ ስዑድያን ኢማራትን ይኽድመለን ከም ዘሎስ ዘይንፈልጥ ዶ ይመስሎ ይኸውን ገማግም ቀይሕ ባሕሪ ኣብ ርብሓ ኣሜሪካን እስራኤልን ንኽውዕል እኮ ስርዓት ህግደፍ ነተን ቀንዲ ተለኣኣኽቲ ኣሜሪካ ዝኾና ስዑድያን ኢማራት ዓረብን እዩ ዝሰርሕ ዘሎ ነዘን ሃገራትን ኣሜሪካን ክሕጉስ ክብል ምስታ ናይ 20 ዓመታት ተሓጋጋዚቱን ሓብሓቤቱን ዝነበረት ቀጠር ተቀያይሙ የመናውያን ህፃናት ብነፈርቲ ኢማራትን ስዑድያን ክድብደቡ ከም መበገስ ነፈርቲ ኩናት ንዓሰብ ኣረኪቡ ኣብ ውሽጢ ኤርትራ ወተሃደራዊ ማዓስከር ኢማራት ዓረብ ክህሉ ዝገበረን ምስቲ ብኣሜሪካ ሙሉእ ደገፍ ዝተገብረሉ ዶክተር ኣብይ ብቕልጡፍ ዕርቂ ክገብርን ክልቲኦም ከዓ ምዘን ሃገራት ዓረብ ብምዃን ንረብሓ ኣሜሪካ ኣብ ቀይሕ ባሕሪ ክሰርሑ ከም ዘለዎም ዝተነግሮ ኣሚን ኢሉ ዝተቐበለ ህግደፍ ሕጂ ኣሜሪካን እስራኤልን ከም ፀላእቲ ህዝቢ ኤርትራ ህግደፍ ከዓ ነዘን ሃገራት ስዒሩ ኣብ ስልጣን ደው ከም ዝበለ ኣምሲሉ መግለፂ እንተሰርሐ ከዳሚኤን ምዃኑ ኣፀቢቕላ ስለ እንፈልጥ ኣይገርመናን እዩ ስርዓት ህግደፍ ህዝቢ ኤርትራ መታን ክድሃል ኣሜሪካን እስራኤልን እኳ ዘይከኣለኦ ደኣ ስቒኢልካ እዩ ኢሉ ተስፋ ንክቆርፅ ገዚፍ ዓቕሚ ከም ዘለዎ ኣምሲሉ ነብሱ ከተዓባብ እኳ እንተፈተነ ትምክሕትን ተንኮልን እምበር ዝኾነ ዓቕሚ ከም ዘይብሉ ጥርጥር የብልናን እዚ ብመልክዕ መግለፂ ኣቢሉ ኤርትራውያን ገና ኣብ ተፃብኦታት ከም ዘለናን ለውጢ ንምምፃእ ዝፈተኑ ከም ዝፈሸሉ ክነግረና ዝፈተነ ስርዓት ክሳብ ክንደይ ንለውጢ ፈርሂዋ ከም ዘሎን ኣብ ከቢድ ጭንቀት ከም ዝርከብን መርኣያ እዩ ፀላኢ ህዝቢ ኤርትራ ሓደን ሓደን ወይ እቲ ብቐዳማይ ደረጃ ዝስራዕ ስርዓት ግደፍ ጥራሕ እዩ ንዕኡ ረሲዕና ናብቶም ንሱ ዝደርደረልናን ከም ፀላእቲ ዘቐመጠልናን ከነቋምት ምእንቲ ግን ኣብ መግለፂ ህግደፍ ናይ ወያነ ኤምነስቲ ኢንተርናሽናል ሂውማን ራይትስ ዎች እስራኤል ኣሜሪካን ካልኦትን ኣስማት ተዘርዚሩ ኣሎ ሎሚ ግን ከም ቀደም ኣይኮነን ሕጂ ከምቲ ናይ ቅድሚ 20 ዓመታት ብዘይጠቅም መግለፂታትን ፕሮፓጋንዳን ተታሊሉ ወይ ተራሲኑ ኣብ ስምዒት ዝኣቱ ውሕድ እዩ ሎሚ በቲ ኣብ 2011 ዓ.ም ነይሩ ዝተባህለ ናይ ኣሜሪካን እስራኤልን ውዲታት ድሕሪት ተመሊስና ኣብ ትማሊ እንነብረሉ ዘመን ኣይኮናን ዘለና ሕጂ ናብ 2020 እንቀራረበሉ ዘለና እዋን ድሌት ህዝቢ ኤርትራ ንህግደፍን ህግደፋዊ ኣተሓሳስባን ካብ ገፅ ምድሪ ኤርትራ ኣሊኻ ሙሉእ ብምሉእ ናብ ጎደና ለውጢ ምምራሽ እዩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ
ዝተፈላለየ ጽሑፋት ተንቀሳቀስ ምስልታትን ቃለ መሕትታትን ሒዛ ብዘካርያስ ክብረ ኣብ እናተራለወት እትቐርብ መደብ እያ። ኮፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ